ናይዚ መርትዕኡ እንታይ እዩ እንተ ደኣ ተባሂሉ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቅሂ ኣብኡ ኢና ንቕጽል ዘለና። ወሊላሂ ልሓምድ ወልሚና። ኩላ ግዜ ኣብቲ ኣብዋብ ክታብቲ ናይ ፍቅሂ ዑለማእ ክዝክሩ እንከለዉ፣ ካብተን ኣርካን ልእስላም እተን ኣርባዕተ እየን ኣብ ናይ ፍቅሂ ዝዝከራ። ብማዕና ኣርካን ልእስላም ሸሃደቱ ኣን ላ ኢላሃ ኢላላህ ወኣና ሙሓመድን ረሱሉላህ ትብል ኣብ ናይ ተውሒድ ኣብኡ እዩ ትንታኔ ዝግበረሉ ማለት እዩ። እተን ዝተረፋ ኢቃሙ ሰላ፣ ኢታኡ ዘካ፣ ሰውሙ ረመዳን ወሓጁ ልበይት፣ እዚኣተን ድማ ኣብ ናይ ፍቅሂ ይጥቀሳ ማለት እየን። ረቢ ወፊቁና ድማ ካብቲ ኢቃሙ ሰላት ዝብል ክሳብ ሓጁ ልበይት ዝብል ኣብ ዝሓለፈ ርኢና ዛዚምናዮ ማለት እዩ። ከምኡ እውን ምስቲ ኣዕማል ናይ ሓጅ፣ ዝያረት መስጂድ ነቢይ ሰለላሁ ዐለይሂ ወሰለም፣ ፈዳኢል ናቱን እቲ ተግባራትን ኩሉ ገሊጽና ማለት እዩ። ሕጂ ዝተርፈና ድማ ኣብዚ ናይ ፍቅሂ ብዙሕ ኣርእስታት ኣሎ። ምኽንያቱ ኣብ ናይ ፍቅሂ ኣየናይ እዩ ሓላል፣ ኣየናይ እዩ ሓራም፣ ኣየናይ እዩ ፍቱው ዝኾነ ኩሉ ኣብ ናይ ፍቅሂ ኢኻ ትመሃሮ። እምበኣር ሕጂ እውን ገለ ገለ ዝተረፋና ነጥብታት ብዛዕባ ናይ ኡድሕያ ከምኡ ድማ ናይ ዓቂቃ ዝምልከት ኢንሻኣላህ ክንርኢ ኢና። ቀጺልና ድማ ኣብቲ ናይ ሙዓመላት ዝብል ዑለማእ ዝዝክርዎ ሰፊሕ ዝኾነ ኣርእስቲ ድማ ኣብኡ እውን ኢንሻኣላህ ኣብቲ ባሕሪ ናይ ዕልሚ ዝያዳ ኣቲና ድማ ዝኣኽለና ንዓና ጭልፍ ኣቢልና ድማ ንወስድ። ረቢ ክውፍቐና፣ ነቲ ንምሃሮ ዘለና ነቲ ንፈልጦ ዘለና ድማ ኣብ ተግባር ከነውዕሎ እውን ረቢ ሓግዘና ንብል ማለት እዩ። እምበኣር ናይ ሎም መዓልቲ ካብቲ ኣገዳሲ ዝኾነ ኣስላማይ ኣብ ህይወቱ ዓቕሚ ኣዳም ምስ ኣኸለ ኩላ ግዜ ሙናሰባት ኣሎ ድመጽእ። ዒድ ኣልፍጥር ይመጽእ፣ ዒድ ኣልኣድሓ ይመጽእ ማለት እዩ። ዒድ ኣልኣድሓ ክመጽእ እንከሎ ካብቲ ዓበይቲ ተግባራት ድሕሪ ሰላት ልዒድ ዝፍጸም እንታይ እዩ እንተ ደኣ ተባሂሉ፣ ኣልኡድሕያ እዩ። እምበኣረይ ኡድሕያ እንታይ ማለት እዩ? እንታይ ከ ኣጅሪ ኣለዎ? እታ ኡድሕያ ትገብራ፣ እታ ትሕረድ፣ ካብተን ጥሪት ከ ኣየነይቲ እያ? ክንደይ ዕድመ ኣለዋ? ኩሉ እዚ ኣብዋብ እዚ ኣብዚ ናይ ፍቕሂ ክንሪኦ ኢና ማለት እዩ። ኣወለን ኡድሕያ፣ ኡድሕያ ዶ ሓሪድኩም እበሃል። ንምንታይ እያ እዛ ኡድሕያ ተባሂላ ዘላ? እንታይ ይብሉ? ህያ ዘብሑ ልኡድሕየቲ ፊ ወቅቲ ዱሓ። ኣብ ቋንቋ ናይ ዓረብ ኣልኡድሕያ ማለት ህያ ዘብሕ ኣልኡድሕያ ፊ ወቅቲ ዱሓ፣ ኣብቲ ናይ ወቅቲ ዱሓ ሽዑ እያ ትሕረድ ማለት እዩ። እዘን ካብኡ ስለ ትጅምር ብኸምኡ እያ ኡድሕያ ተባሂላ ይብሉ ማለት እዩ። ኣብ ሸርዒ ኸ እንታይ እዩ ኡድሕያ እንተ ደኣ ኢልና፣ ህያ ማ ዩዝበሑ ሚን ልእብሊ ኣው ልበቀሪ ኣው ልገነሚ ኣው ልማዕዚ ተቀሩበን ኢላ ላሂ ተዓላ የውመ ልዒድ። ኣብ ዒድ መዓልቲ ካብተን ረቢ ስብሓንሁ ወተዓላ ዝዓደለና ሽሻያት ዝብላዓ ጥሪት ማለት እዩ፣ ግመል ወይ ድማኒ ከብቲ ብዕራይ ወይ ላም ወይ ከምኡ ድማኒ ጤል ወይ በጊዕ ሊላህ ኢልካ ተቀሩበን ኢልካ ኡድሕያ ትሓርዶ፣ እዚ እቲ ኡድሕያ ዝበሃል ማለት እዩ። ተቀሩበን ኢላ ላሂ ተዓላ የውመ ልዒድ ማለት እዩ። ሕኩም ናቱ ኸ እንታይ እዩ እዚ ኡድሕያ እዚ? ፈርዲ ድዩ ንዝብል ዑለማ ጠብዓን ገሊኦም ፈርዲ እዩ ዝብሉ ኣለዉ፣ ላኪን እቶም ዝበዝሑ እንታይ ይብሉ? ኣልኡድሕያ ሱነቱን ሙኣከዳ፣ ሱናኣ ናይ ነቢና ሙሓመድ ዓለይሂ ሰላቱ ወሰላም፣ ሚለት ኣቢና ኢብራሂም። ከምኡ እዛ ሱና እዚኣ ድማ ሙኣከድ እያ፣ ፍትውቲ ዝኾነት እያ። ሱና ኣለና፣ ሱና ሙጥለቅ ኣሎ፣ ወሱና ሙኣከድ ኣሎ። ካብቲ ሱና ሙኣከድ እንታይ እዩ እንተ ደኣ ኢልና፣ ሓደ ኡድሕያ እዩ። ወረቡና ዓዘ ወጀል እውን ኣብ ሱረት ከውሰር ፈሰሊ ሊረቢከ ወንሓር ኢሉ። ከምኡ እውን ሓዲስ ኣነስ ረዲየላሁ ዓንሁ أن النبي عليه الصلاة والسلام ضحى بكبشين أملحين أقرنين ኢሉ። ذبحهما بيده وسمى وكبر ووضع رجله على صفاحهما። እዚ ሓዲስ እዚ እንታይ እዩ ዘረድኣና? ኣብ ሓዲስ ሰሒሕ ኣብ ቡኻሪ ወሙስሊም ዘሎ እዩ። ነቢ ዓለይሂ ሰላቱ ወሰላም ዒድ ምስ ኮነ ክልተ በጊዕ ሓሪዶም፣ ቢከብሸይን። ኣምላሐይን ብዙሕ ተፋሲር ኣሎ ዑለማእ ዝብልዎ፣ ማ ፊሂ ሰዋዱን ወበያድ፣ ማለት ጻዕዳ ከምኡ ድማ ጸሊም ጸሊም ዘለዎ ማለት እዩ። ኣምላሐይን ኣቕረነይን ቀርኒ ደለዎም ዱልዱላት፣ ማለት ሙሉእ ዝኾነ ነፍሶም፣ ክልተ ኣባጊዕ ነዚኤን ሓሪዶም ነቢ ዓለይሂ ሰላቱ ወሰላም ብኢዶም ድማ ሓሪዶም። ሕጂ ካብቲ ፍትው ዝኾነ የውመል ዒድ ወላ እኮ ሓራዳይ ክተምጽእ እንተ ደኣ ኮይንካ ዝሓርደልካ ድጠብሓልካ ብኢድካ መጀመርያ ብስሚላህ ኣላሁ ኣክበር ኢልካ ትሓርደሉ ማለት እዩ። ወሰማ ተስሚያ ብስሚላህ ኢሎም፣ ወከበር ተክቢር ድማ ገይሮም ነቢ ዓለይሂ ሰላቱ ወሰላም። ብድሕሪኡ ምስ ሓረድዋ እውን እግሮም እውን ኣብቲ ናይ ክሳዳ ኣብኡ ኣንቢሮሞ ይብሉ ማለት እዮም። ወደዓ ርጅለሁ ዓላ ሲፋሒሂማ። ኢዘን እዛ ኡድሕያ እዚኣ ሱና ሙኣከድ እያ፣ ፍትውቲ ዝኾነት፣ ረቢ ዝወሰዓሉ፣ ረቢ ክእለት ዝሃቦ ክሓርዳ ወይ ድማ ተቀሩብ ሊላህ ኢሉ ዝፍጽሞ ዓብዪ ዒባዳ እዩ። ጠብዓን ካብቲ ሽሩጥ መሽሩዕየት الأضحية، تسن الأضحية في حق من وجدت فيه الشروط الآتية። እዚአን ቅድመ ኩነት ዘማልአ ኡድሕያ ንኽሓርድ፣ ማለት ካብቲ ሽሩጥ ክማላእ ዘለዎ ሓደ እንታይ እንተ ደኣ ኢልካ፣ الإسلام والبلوغ والعقل። እዚአን ካብተን ሽሩጥ ዝዝክርወን ዑለማ፣ والاستطاعة። ነዓም። الإسلام فلا يخاطب بها غير المسلم። ኩሉ ዒባዳታት ሰላት ድዩ ስያም ድዩ يشترط فيه الإسلام። ንሱ እዩ እቲ ሙስሊም ዝኾነ እዩ ሙኻጠብ ተኣዚዝዎ ዘሎ ማለት እዩ። እቲ ዘየስላማይ ዝኾነ ቅድም شهادة أن لا إله إلا الله وأن محمدا رسول الله እታ ቀዳመይቲ መስፈርቲ ከማልእ ኣለዎ። إذن فلا يخاطب بها غير المسلم። ከምኡ ድማ البلوغ والعقل فمن لم يكن بالغا عاقلا فلا يكلف بها። ዓቕሚ ኣዳም ዝኣኸለ፣ ሓንጎሉ ሙሉእ ዝኾነ፣ ዋላ ዓቕሚ ኣዳም ኣኺሉ ድማ ጥዕና ዘይብሉ ሓንጎሉ ዝሰሓተ ተኾይኑ እውን፣ ያኒ ዋጅብካ እዩ ኣይበሃልን እዩ ማለት እዩ። ኢዘን ባልቕ ዝኾነ፣ ዓቕል ዝኾነ። ከምኡ ድማ الاستطاعة፣ እስቲጣዓ ክእለት ክህልወካ ኣለዎ። ነዓም፣ ኣብ ሸሪዓና ኣብ ዲንና ኩላ ግዜ ክእዝዘና እንከሎ ምስኣ እንታይ ኣላትና ማለት እዩ? እስቲጣዓ ክእለት ክህልወካ ኣለዎ ማለት እዩ። لا يكلف الله نفسا إلا وسعها። ላኪን ክእለት እንተ ደኣ ኣለካ ኮይኑ ግን ክትፍጽም ኣለካ። إذن الاستطاعة وتتحقق بأن يملك قيمة الأضحية زائدة عن نفقته ونفقة من تلزمه نفقته خلال يوم العيد وأيام التشريق። ክእለት ኣለዎ፣ ክእለት ዘለዎ ክሓርድ ኣለዎ እንተ ደኣ ተባሂሉ፣ መን እዩ እቲ ክእለት ዘለዎ ኣብ ሸርዒ መምዘኒ ናቱ? እንተ ደኣ ዋጋ ናይ መግዝኢ ናይታ በጊዕ ወይ እታ ጤል ድዩ ክገዝእ ወይ ድማ ጉዚ ድዩ ክኣቱ እንተ ደኣ ኮይኑ ክመጸና እዩ። ግመል ተኾይና ወይ ድማ ብዕራይ ላም ተኾይኑ ድማ ኣብ ሸውዓተ ክትኣቱ ትኽእል ኢኻ። ኢዘን እንተ ደኣ ናይታ መዓልቲ ናይ ዒድን ንኣያም ተሽሪቅ ወይ ድማ ኣብቲ ኣያም ልዒድ እውን ዝኣኽለልካ ኣለካ። መሊስካ ድማ ኣኺሉካ ዘኒ መግዝኢ ዝኣክል እንተ ደኣ ኣለካ ኮይኑ፣ እዚ እስቲጣዓ ኣለዎ ማለት እዩ። ክሓርድ ሱና ሙኣከድ እዩ ማለት እዩ፣ እዛ ናይ ኡድሕያ። ኢዘን ኣልእስቲጣዓ ሓደ ካብቲ ሸርጢ እዩ ማለት እዩ። ተማም። ካብቲ ዑለማእ ዝዝክርዎ፣ ما تجوز الأضحية به، لا تصح الأضحية إلا أن تكون من الإبل والبقر والغنم ومنه الماعز። እታ ትሕረድ ግመል፣ ነዓም፣ ኡድሕያ ክትገብር ትኽእል ኢኻ። ከምኡ ድማ ብዕራይ ድዩ ወይ ላም፣ ከምኡ ድማ ኣልገነም፣ በጊዕ ድዩ ወይ ጤል ክትሓርድ ትኽእል ኢኻ ማለት እዩ። لقوله تعالى ولكل أمة جعلنا منسكا ليذكروا اسم الله على ما رزقهم من بهيمة الأنعام። بهيمة الأنعام ዝበሃላ ድማ እዘን ሰለስቲኤን ማለት እየን። والأنعام لا تخرج عن هذه الأصناف الثلاثة። بهيمة الأنعام ዝበሃላ እዘን ሰለስተ እዚኣተን እየን። ወላ ኣብ ናይ ሓጅ ድዩ ዝሕረዳ እዚኣተን እየን። ولأنه لم ينقل عن النبي صلى الله عليه وسلم ولا عن أحد من الصحابة التضحية بغيرها። ብጀካ ካብዚኤን ካብ ካሊእ ወፃኢ፣ ያኒ ኣብ ግዜ ሰሓባ ይኹን ኣብ ግዜ ነቢ ካሊእ ዝሓረድዎ የለን ማለት እዩ። وتجزئ الشاة في الأضحية عن الواحد وأهل بيته። እንተ ደኣ ሓንቲ በጊዕ ኣብ ገዛ መጺኣ እሞ ኣብቲ ገዛ ድማ ብሓንሳብ ዝነብሩ ወላ 10 ኹኑ ወላ ሓሙሽተ ኹኑ እንተ ደኣ ኣለዉ ኮይኖም፣ እዛ ሓንቲ እኽልቲ እያ ነቶም ብሓደ ዝነብሩ ዘለዉ ማለት እዮም። ففي حديث أبي أيوب رضي الله عنه كان الرجل في عهد رسول الله صلى الله عليه وسلم يضحي بالشاة عنه وعن أهل بيته። እዚ ሓዲስ ኣቢ ኣዩብ እንታይ እዩ ዘረድኣና? ኣብ ግዜ ረሱል ዓለይሂ ሰላቱ ወሰላም እቲ ረሱል ኢቕራር ድገበሩሉ እንታይ እዩ? ሓደ ኣብ ገዛ ሓንቲ በጊዕ ንኹላቶም ትኣኽሎም ነይራ። كان الرجل في عهد رسول الله صلى الله عليه وسلم يضحي بالشاة። ሓንቲ ሻት የምጽእ عنه وعن أهل بيته፣ ንዕኡን ንቤተሰቡን እኽልቲ እያ ማለት እዩ። فيأكلون ويطعمون፣ ትበልዕ ካብኣ፣ ከምኡ ድማ ትስደቐሉ ማለት እዩ፣ تطعم الناس። ويجوز التضحية بالبعير والبقر الواحد عن سبعة። እንተ ደኣ ክእለት ሃልዩካ ግመል ብሙሉኣ ተሓሪድካ ወይ ብዕራይ ብሙሉኣ ሓሪድካ እውን ንዓኻን ንቤተሰብካን እውን ክትገብር ትኽእል ኢኻ። ወይ ድማ ነታ ግመል ወይ ነታ ከብቲ ድማ ጉዚ ትገብራ ኣብ ሸውዓተ ማለት እዩ። لحديث جابر رضي الله عنه قال نحرنا مع رسول الله صلى الله عليه وسلم عام الحديبية البدن عن سبعة። البدن ትበሃል እያ። ግመል ሓንቲ ንሸውዓተ ንካፈላ ኔርና። والبقرة عن سبعة፣ ላም ተኾይና ድማ ንሸውዓተ ንመቕላ ኔርና። ሸውዓተ ሰብ ኣብ ሓንቲ ብሓንሳብ ኮይኖም ይገዝዋ፣ ናብ ሸውዓቲኦም ድማ ይመቕልዋ፣ ትኣኽለልካ ማለት እዩ። ነዓም። ከምኡ እውን الشروط المعتبرة في الأضحية፣ እታ ትሕረድ ድማ ንእሽተይ ማሕስእ ክትከውን የብላን። ኣብ ሸርዒ መለክዒ ተገይሩለን እዩ። الإبل ተኾይና፣ ግመል ተኾይና፣ ويشترط أن يكون قد أكمل 5 سنين፣ 5 ዓመት ዝመልአት ክትከውን ኣለዋ። ንእሽተይ ክትከውን የብላን። البقر፣ ብዕራይ ላም ተኾይና ድማ أن يكون قد أكمل سنتين፣ 2 ዓመት ዝገበረት፣ 2 ዓመት ተኾይና ማሻላ ክትኣከል እያ ማለት እዩ። المعز ድማ ويشترط أن يكون قد أكمل سنة። በጊዕ ተኾይኑ ድማ ዓመት ዝኣኸለት ክትከውን ኣለዋ ማለት እዩ። لحديث جابر رضي الله عنه أن رسول الله صلى الله عليه وسلم قال لا تذبحوا إلا مسنة ኢሎም። ሙሲና ክትሓርዱ ኣለኩም ኢሎም። إلا أن يعسر عليكم فتذبحوا جذعا من الضأن والمسنة من الإبل ما لها 5 سنين። ዕድሚኣ ዝኣኸለት ክትሓርድ ኣለካ፣ ኢላ ተሲኢንካ፣ ተተሳኢኑ ተዘይኮይኑ፣ ግመል ተኾይና 5 ዓመት ዝኣኸለት፣ በቀር፣ ላም ተኾይና ድማ 2 ዓመት ደለዋ። ومن المعز ما له سنة፣ ጤል በጊዕ ተኾይና ድማ ዓመት ዘእከለት። وتسمى المسنة بالثنية። ያኒ እቶም ማለት ፍልጠት ዘለዎምን ክንደይኣ ገይራ ዘላ በስናና እውን ይፈልጥዎ እዮም ማለት እዮም። نعم. الضأن ويشترط فيه الجذع وهو ما أكمل سنة وقيل 6 أشهر። እንተ ደኣ ጤል ኮይና ዓመት ክተእክል ኣለዋ። እንተ ደኣ በጊዕ ኮይና ግን ገለ ዑለማ 6 ወርሒ እውን እኽልቲ ትኸውን እያ፣ ምልእቲ ትኸውን እያ ድብሉ ኣለዉ። ላኪን ሰና ምልእ ትኸውን ማለት እዩ፣ ዓመት እንተ ደኣ ኣኺላ። لحديث عقبة بن عامر رضي الله عنه قال قلت يا رسول الله أصابني جذع ኢልዎም። أصابني جذع قال ضح به። ጀዝዕ እንተ ደኣ ኮይና ገና ሙሲና ዘይኣኸለት ማለት እዩ። ሕጂሲ ጀዝዕ ኮይና እታ ድገዛእክዋ 6 ወርሒ ጥራሕ ዝገበረት ኮይና ምስ በሎም፣ ضح ኢሎሞ ነቢ ዓለይሂ ሰላቱ ወሰላም፣ ሕረድ ደሓን ኢሎሞ። ከምኡ እውን ولحديث عقبة بن عامر أيضا ضحينا مع رسول الله صلى الله عليه وسلم بجذع من الضأن ይብል። ኢዘን 6 ወርሒ ዝኣኸለት እውን እንተ ደኣ በጺሓ ኮይና በጊዕ እውን ክትሓርድ ከም ትኽእል እዩ ዘረድኣና ማለት እዩ። ካሊእ ካብቲ ክማላእ ዘለዎ እታ ትሓርዳ ዘለኻ السلامة من العيب፣ ጉድለት ዘይብላ ክትከውን ድማ ካብቲ يشترط في الإبل والبقر والغنم أن تكون سالمة من العيوب፣ ጉድለት ዘይብላ ክትከውን እቲ ዝተፈተወ ማለት እዩ። التي من شأنها أن تسبب نقصا في اللحم فلا تجزئ ማለት ጉድለት ዘለዋ ክትከውን የብላን። ከም ዓጅፋ ይብሉ፣ ዓርጃ ይብሉ፣ ዝሓንከሰት ወይ ድማ ዝዓበረት ወይ ድማ ሓደ ዓይና ዝነቆረት ወይ ዝሓመመት ክትከውን የብላን። ኣብቲ ናይ ኡድሕያ ክኸውን ከሎ ምረጽ ኣቢልካ ምልእቲ ዝኾነት ጉድለት ዘይብላ ኢኻ ክትሓርድ ዘለካ ማለት እዩ። ولذلك حديث البراء بن عازب ኣለና عن النبي صلى الله عليه وسلم قال أربع لا تجزئ في الأضاحي ኢሎም። ኣርባዕተ ኣይኣኽለልካን እዩ፣ ኣይበቕዓልካን እዩ ንኡድሕያ ኢሎም። العوراء البين عورها نعم، والمريضة البين مرضها، والعرجاء البين عرجها، والعجفاء التي لا تنقي። والعجفاء እንታይ ማለት እዩ? ዓጅፋእ الهزيلة ማለት እዩ። ዓቢራ፣ ያዕኒ ቀይ ቀይ ዝበለት ማለት እዩ። هزيلة። والهزيلة ومعنى لا تنقي أي لا مخ لها لهزلها። ያዕኒ ዓቢራስ ስጋ ዘይብላ ተሪፋ ዘላ፣ እዚኣ እውን ብቕዕቲ ኣይኮነትን ማለት እዩ። ويقاس على هذه العيوب الأربعة፣ ካሊእ እዝና ዝተቆረጸት ወይ ቀርና ዝተሰበረ እውን ክኸውን የብሉን ይብሉ ዑለማ። ኢዘን እዚ እቲ ሸርጥታት ከተማልኦ ዘለዎ ኣብ ናይ ኡድሕያ ማለት እዩ። وقت ذبح الأضحية፣ ካብቲ ኣገዳሲ ዝኾነ እዚ ዝጠቐስናዮ ምስ ኣማላእካ ወቅት ኣለዎ፣ ናይ ኡድሕያ ግዜ ኣለዎ። يبتدئ وقتها من بعد صلاة العيد፣ ድሕሪ ሰላት ልዒድ ኢኻ ትጅምሮ እቲ ምሕራድ ማለት እዩ። لمن صلاها፣ እንተ ደኣ ኣብታ ዓዲ ዘለኻዮ ይስገድ ኣሎ ወይ ኣብታ ከባቢ ዘለኻያ፣ ወላ እኮ ንስኻ ድሓመመ ሰብ ክኸይድ ደይከኣለ መስጊድ እንተ ደኣ ኮይኑ፣ ክሓርድ እውን እንተ ደኣ ኮይኑ፣ እንታይ ክኸውን ኣለዎ? ምስ ተሰገደ ማለት እዩ። ላኪን እንታይ ይብሉ? يبتدئ وقتها من بعد صلاة العيد لمن صلاها ومن بعد طلوع الشمس يوم عيد الأضحى بمقدار ما يتسع لركعتين وخطبتين لمن لم يصليها። ምናልባሽ ኣብቲ ዘለኻዮ ከባቢ ሰላት ልዒድ ኣጋጣሚ እንተ ደኣ ደይተሰጊዱ ድማ፣ ልክዕ ኣብቲ ናይ ወቕቲ ኡድሕያ፣ ካብ طلوع الشمس ጀሚርካ ፀሓይ ምስ በረቐት፣ ክልተ ረክዓ ድስገደሉ እዋን ርኢኻ፣ ብማዕና እቶም ሰላት ልዒድ ድሰግዱ ደለዉ ክልተ ረክዓ እዮም ክሰግዱ። ሰላት ልዒድ እንተ ደኣ ተሰጊዱ ሙባሸረተን ኣብ ምሕራድ ክትኣቱ ስለ ትኽእል፣ ኢዘን ሰላት ልዒድ ምስ ተሰገደ ኢኻ እቲ ሕርዶኻ ናይ ቁርባን ኢልካ ኣዳሊኻዮ ዘለኻ ትሓርዶ ማለት እዩ። من صلى صلاتنا ኢሎም ነቢ عليه الصلاة والسلام፣ ونسك نسكنا فقد أصاب النسك، ومن ذبح قبل أن يصلي فليعد مكانها أخرى ኢሎም። እንተ ደኣ ሓደ ሰብ ከምዛ ሰላት ናትና ሰጊዱ እሞ ድማ ምስ ተሰገደ ድማ ዝሓረደ፣ እቲ ግቡእ ዝኾነ ናይ ኑሱክ ኣማሊኡ ኣሎ ኢሎም። ላኪን ከይተሰገደ ከሎ ዝሓረደ ግን فليعد مكانها أخرى፣ ካሊእ ይሕረድ ኢሎም። ምኽንያቱ እታ ናይ ኡድሕያ እቲ ሱና ኣይረኸብካያን ኣለኻ ማለት እዩ። طبعا بعد صلاة العيد ምስ ተጀመረ ብድሕሪኡ ይቕጽል እዩ። ክሳብ መዓስ? ويستمر وقتها إلى غروب آخر أيام التشريق፣ ስጋብ መጨረሻ أيام التشريق እዚ ወቅት ናቱ እዩ ማለት እዩ። لحديث جبير بن مطعم عن النبي صلى الله عليه وسلم قال كل أيام التشريق ذبح ኢሎም። ኩሉ እዚ أيام التشريق ዝበሃል ድሕረደሉ ግዜ እዩ። أيام التشريق እታ ቀዳመይቲ ዒድ ኣላትካ፣ ካልኣይቲ ዒድ፣ ሳልሰይቲ ዒድ፣ ራብዐይቲ ዒድ ድማ ክሳብ ዓስሪ ዘሎ። እዚ أيام التشريق፣ أيام التكبير ዝግበረሉ ማለት እዩ። ነዓም፣ ኢዘን ግድን ኣይኮነን ኣብታ መዓልቲ ዒድ ዘይሓረድኳ ኢልካ እውን ክሽገር የብልካን። እቲ ቀንዲ ኣገዳሲ እንታይ እዩ? بعد صلاة العيد ክትሓርድ ኣለካ። ሰላት ልዒድ እንተ ደኣ ተሰጊዱ፣ ምጥዓም ኣብዩካ ወይ ዝኾነ ነገር ኣጋጢሙካ ወይ እውን ድሕግዘካ ስኢንካ፣ ብድሕሪኡ ካልኣይ መዓልቲ ኣለካ ማለት እዩ። ክሳብ ኣያም ተሽሪቅ ብጀካ እታ ዒድ ሰለስተ መዓልቲ ኣለካ፣ እታ ሳልሰይቲ ግን ክሳብ ዓስሪ ዘሎ ግዜ ማለት እዩ። والأفضل ذبحها بعد الفراغ من صلاة العيد። እቲ ዝበለጸ ጥብዓን ሰላት ልዒድ ስግድ መሰበልካ ሽዑ ክትሕረድ እንከላ ማለት እዩ። لحديث البراء بن عازب رضي الله عنه أن النبي صلى الله عليه وسلم قال: أول ما نبدأ به في يومنا هذا أن نصلي ثم نرجع فننحر ኢሎም። እቲ መጀመርያ እዚ መዓልቲ እዚ ንጅምረሉ ኢሎም ነቢ ዓለይሂ ሰላቱ ወሰላም ሰላት ኢሎም። أول ما نبدأ به في يومنا هذا أن نصلي ንሰግድ፣ ثم نرجع فننحر ብድሕሪኡ ተመሊስና ድማ ሕርዶና ድማ ንሓርድ። فمن فعل ذلك فقد أصاب سنتنا እዚ ዝገበረ እታ ሱና ናትና ረኺቡ ኢሎም። ومن ذبح قبل ذلك ቅድሚ ሰላት ከይተሰገደ ከሎ ዝሓረደ ግን فإنما هو لحم قدمه لأهله ليس من النسك في شيء። ከምዚ ኣብ ዝኾነ እዋን ንስጋ ኢልካ ሓሪድካ ትበልዖ ከምኡ ደኣ እምበር ከምቲ ኣጅሪ ናይ ዒድ ኣይትረክብን ኢኻ ኢሎም። ስለዚ እዚ ጥንቃቐ የድሊ። ገለገለ ሰብ ኣሎ ስንፍና ዘለዎ፣ ዒድ መዓልቲ ከይነብል ጸፊፍና ክንሓድር ኣጸሪና ክንሓድር ኢሉ ቅድሚ ሰላት ልዒድ ወይ ድማ ገና ጽባሕ ዒድ እንዳተባሃለ ከሎ ይሓርድ። እቲ ሱና ናይ ረሱል ኣይረኸብካዮን። እዚ ኩሉ ገዚእካ እሞ ድማ ኣጅሪ ክንዲ ትረኽበሉ ቅድሚ እቲ ሰላት እንተ ደኣ ሓሪድካዮ፣ ነቢ ዓለይሂ ሰላቱ ወሰላም فإنما هو لحم قدمه لأهله፣ ስኡልካ ንስጋ ንክትበልዕ ኢልካ ዝሓረድካዮ ደኣ እምበሪ እቲ ሱና ኣይረኸብካን ኣለኻ ይብሉ ማለት እዮም። ኢዘን እዚ ካብቲ ክፍለጥ ዘለዎ ኣገዳሲ እዩ። ካሊእ ካብቲ ما يصنع بالأضحية وما يلزم المضحي إذا دخلت العشر። እንተ ደኣ ኡድሕያ ሓሪድካ ከምኡ ድማ ክትሓርድ እውን ንያ እንተ ደኣ ኣለካ ኮይኑ፣ ካብቲ ዑለማእ ዝብልዎ ሓደ እንታይ ኣሎ? يسن للمضحي أن يأكل من أضحيته። ኣወለን ኡድሕያ ምስ ሓረድካ ካብቲ ዝሓረድካዮ ክትበልዕ መጀመርያ ብኡ ክትጅምር እቲ ዝበለጸ እዩ ማለት እዩ፣ ሱና እዩ። ከምኡ እውን ويهدي للأقارب والجيران والأصدقاء፣ ንዕሩኽትኻ ድዩ ንቤተሰብካ ድዩ ንጎረባብትኻ ድዩ ካብቲ ዝሓረድካዮ ምን ከተብጽሕ ድማ ፍቱው እዩ። ويتصدق على الفقراء፣ ስኡናት ዘለዉ እውን ዘይሓረዱ ርኢኻ እውን ከተብጽሓሎም ስጋ ድማ እዚ ካብቲ ፍቱው ዝኾነ ተግባር እዩ። فكلوا منها وأطعموا البائس الفقير ትብል ኣብ ሱረት ልሓጅ ዘላ ኣብ ናይ ኡድሕያ እውን መርትዖ የቕርብዋ እዮም ዑለማ ማለት እዮም። ويستحب ይብሉ أن يجعلها أثلاثا፣ ኣብ ሰለስተ ተመቒልካዮ እውን ፍቱው እዩ፣ ዋጅብ ኣይኮነን፣ ላኪን ከምኡ ክትገብር እቲ ዝተፈተወ እዩ። ሓደ ኣብ ሰለስተ እንተ ደኣ ከፊልካያ እቲ ሓደ ንዓኻን ንቤተሰብካን፣ ከምኡ ድማ እቲ ካልኣይ ኣፍ ድማ ነቶም ጎረባብትኻ ፉቀራእ ዘለዉ፣ ከምኡ ድማ ويهدي الثلث፣ እታ ሳልሰይቲ ድማ ሃድያ ትህብ ማለት እዩ። እዚ እንተ ደኣ ጌርካዮ ካብቲ ፍቱው ዝኾነ እዩ ማለት እዩ። ولذلك እንታይ ይብሉ ዑለማ ካብቲ ነዚ መርትዑ وحديث ابن عباس رضي الله عنهما في صفة أضحية النبي صلى الله عليه وسلم قال: ويطعم أهل بيته الثلث ويطعم فقراء جيرانه الثلث ويتصدق على السؤال بالثلث ይብሉ። ነዓም፣ እዚ እንታይ ማለት እዩ? ከምዚ ክንብሎ ዝጸናሕና ኣብ ሰለስተ እንተ ደኣ ከፊልካያ ነታ ኡድሕያ ስኒ እቲ ዝበለጸ እዩ። ከምኡ ከዓኒ ኣጋይሽ ክመጹኻ ከለዉ እውን ኣዳሊኻ ትጸንሕ፣ ሕጂ ካብቲ ሃድያ ወይ ድማ ካብቲ ኢጥዓም ይኣቱ ይኾነልካ ኣሎ ማለት እዩ። ኢጥዓም ጠዓም ጠብዓን ብዙሕ ፈዲል ካብቲ ፈዳኢል ዘለዎ እዩ ማለት እዩ። ጠብዓን ويجوز ادخار لحوم الأضاحي بعد ثلاثة أيام። ድሕሪ ሰለስተ መዓልቲ እውን ግድን ደይወዳእካዮ ኣይትበሃልን ኢኻ። ነዓም፣ ኣብ ግዜ ሓደ እዋን መጃዓ ነይሩ፣ ጥምየት፣ ስእነት ነይሩ። ነቢ ዓለይሂ ሰላቱ ወሰላም ምእንቲ እቲ ሰብ ተሓሪዱ ስለ ዘሎ እሞ ድማ ስኡናት ስለ ዘለዎ ከየቐምጡ፣ ናይ ዒድ ኣልኣድሓ ተኾይኑ ክብላዕን ከምኡ ድማ ክትውዝዖን ኢኻ ደለካ፣ ካብ ሰለስተ መዓልቲ ንላዕሊ ክጸንሕ የብሉን ኢሎም ነይሮም ኣነቢ ዓለይሂ ሰላቱ ወሰላም ሓደ እዋን። ولذلك እንታይ ኢሎም? كنت نهيتكم عن ادخار لحوم الأضاحي ኢሎም። ኣነ ከልኪለኩም ነይረ እየ ናይ ኡድሕያ ከተቐምጡ ካብ ሰለስተ መዓልቲ ንላዕሊ ከልኪለኩም ነይረ ኢሎም ነቢ ዓለይሂ ሰላቱ ወሰላም። ሕጂ ግን ኢሎም፣ ፈኣምሲኩ ማ በዳ ለኩም፣ ከተቐምጡ እንተ ደኣ ደሊኹም ከተቐምጡ ትኽእሉ ኢኹም ኢሎም። ሕጂ እንተ ደኣ ምናልባሽ ክልተ በጊዕ ዝሓርድ ኣሎ ወይ እውን ጉዚ ትኣቱ፣ ብዙሕ ስጋታት ኣለካ ኮይኑ፣ በቲ ናይ ቀዳማይ ሓዲስ ናይ ግድን ኢኻ ክጸንሕ የብሉን ዝብል ነይሩ። ላኪን ዳሕራይ ነቢ ዓለይሂ ሰላቱ ወሰላም እቲ ስእነት፣ እቲ ኩነታት ምስ ተቐየረ ኢሎም እዮም፣ ፈኣምሲኩ ማ በዳ ለኩም፣ ከተቐምጡ ተደሊኹም ድላይኩም ከተቐምጡ ትኽእሉ ኢኹም ኢሉ። ሰብ ተደልዩ ቋንጣ ገይሩ ከጽንሖ እንተ ደኣ ደልዩ ከጽንሖ ይኽእል እዩ ማለት እዩ። ኢዘን ንዓም፣ ትስደቕ፣ ድመጸካ ጋሻ ተብልዕ፣ ሃድያ ትህበሉ፣ ፉቐራእ ዘለዉ ኣናዲኻ ድማ ከተብጽሕ ካብቲ ፍቱው ዝኾነ እዩ ማለት እዩ። ንዓም። ካሊእ ካብቲ ዑለማእ ድዝክርዎ፣ ማ የልዘሙ ሙሪድ ኣተድሕያ ኢዛ ደኸለ 10 ዙልሕጃ፣ 10 ዙልሕጃ ክኣትው እንከሎ፣ ኡድሕያ ክሓርድ ንያ ዝገበረ ሰብ፣ ብማዕና ዓቕሚ ዘለዎ እንተ ደኣ ኮይኑ፣ ሓደ ነገር ኣሎ ፍቱው ዝኾነ። እንታይ እዩ ንሱ ድማ? ኢዛ ደኸለት 10 ዙልሕጃ ሓሩመ ዓላ መን ኣራደ ኣን ዩዳሒ ኣን ያእኹዘ ሚን ሻዕሪሂ። እምበኣረይ ኡድሕያ እንተ ደኣ ክትሓርድ እንተ ደኣ ኮይንካ፣ ዙልሕጃ ምስ ኣተወ፣ ኣያም፣ እዘን 10 ዙልሕጃ እተን ብሉጻት ፍቱዋት ዝኾና መዓልታት እየን። ኣብኡ እውን ስያም ኣሎ፣ የውም ዓረፋ እውን ኣሎ። እምበኣረይ ካብታ ኣወል ናይ ዙልሕጃ ምስ ኣተወት ክሳብ 10 መዓልቲ ዘሎ፣ እዚ ማለት ኣብዘን መዓልታት እዚኣተን ማዳም ሙዳሒ እንተ ደኣ ኮይንካ ጽፍርኻ ኣይትስደድ። ከምኡ ድማኒ ጸጉሪ ዝኾነ ነገራት ካብ ኣካላትካ እውን ኣይትስደድ ኢኻ። እዚ ይብሉ ተሸቡህ ምስቶም ሑጃጅ። ሑጃጅ ዘለዉ ካብቶም ማሕዙራት ልሓጅ ሓደ ተቅሊም ኣልኣዛፍር ወሓልቅ ሻዕር እዩ። ንዕኦም ትመሳሰል ኣለኻ ማለት እዩ። ኢዘን ሻዕር ካብ ጸጉርኻ ክትቆርጽ ክትሰድድ የብልካን። ቅድሚ 10 ዙልሕጃ ደሎ ትጸሪ ማለት እዩ። ትጥንቀቕ፣ ብድሕሪኡ ግን ክትጥንቀቕ ኣለካ፣ ክሳብ ትሓርድ ክትጸንሕ ኣለካ ማለት እዩ። ሓዲስ ኣሎ፣ ኢዛ ደኸለ ልዓሽር ወዕንደሁ ኡድሕያ ዩሪዱ ኣን ዩዳሒ ፈላ ያእኹዘና ሻዕረን ወላ የቅሊመና ዙፍረን ዝብል ሓዲስ ኣሎ። ፈላ የመሰ ሚን ሻዕሪሂ ወበሸሪሂ ሸይኣ ዝብል እውን ኣለና ማለት እዩ። እዘን ጽፍርኻ ይኹን፣ ከምኡ እውን ካብ ክፍሊ ኣካላትካ ናይ ትሽትሽካ ድዩ ወይ ካሊእ ክትሰድድ የብልካን ኣብተን 10 መዓልቲ ዘለዋ። እዘን እንተ ደኣ ኡድሕያ ክሓርድ እየ ኢልካ ንያ እንተ ደኣ ጌርካ፣ እንተ ደኣ ተዳሊኻ ኣለኻ ኮይንካ፣ ኣብዘን 10 ዙልሕጃ ካብ ጸጉርኻ ይኹን ጽፍርኻ ከይሰደድካ ትጸንሕ። ኡድሕያኻ ምስ ሓረድካ ብድሕሪኡ ኣብ እቲ እንታይ ሽሙ ትፍጽም ማለት እዩ። ጠብዓን ኣብ ካሊእ ዓዲ ምናልባሽ ኣብቲ ዘለኻዮ ዘይትሕረድ እንተ ደኣ ኮይና፣ ኣብ ካሊእ ዓዲ ዘለዉ እውን እንተ ደኣ ዝሓርዱልካ እንተ ደኣ ኮይኖም እውን፣ እቲ ዝበለጸ ትጥንቀቕ ትሓቶም ማለት እዩ። ሓሪድናዮ ኢና ምስ በሉኻ ብድሕሪኡ ጽፍርኻ ክትሰድድ ተደሊኻ ወይ ጸጉርኻ ክትሰድድ ተደሊኻ ትሰድድ ማለት እዩ። እዚ ካብቲ ሱናታት ኣብ ኡድሕያ ክፍለጥ ዘለዎ ማለት እዩ። ونسأل الله عز وجل أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، إنه ولي ذلك والقادر عليه. وصلى الله وسلم على نبينا محمد.